ደልሃመት፣ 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 ደልሃመት። ጉዕዞ ኮይኑ እሾኽ ብእሾኽ ብዘይመርከቲ፣ ጥልመት ምክሕሓድ ኮይኑ መናወፂ፣ ሰብ እውን እቲ ክቡር ኮይኑ መላገፂ። ዓለም ጠምትና እሞ ሰብ ክባ ምረፂ። ውረድ ደይብ እምባ ሩባ፣ ሕልሚ ምንባረይ ንክረኽባ። እንክቃለስ ኣብ ጸላም ብሃሰስ፣ ዝደኸመት ነብሰይ ንኽትድበስ። ፍቕሪ ሰዓሪ ሓጎስ ነበሪ፣ ዕርቂ ንመዛኑይ ፍቕሪ መሃሪ። ነንኽጓዓዝ መኻልፍ ኣይትኹኑ፣ ምስ ቅንኢ ቅንኡ ንዑ መሳይ ይኹኑ። ኩሉ ነገር እናፈለጥኪ። እዋ፣ ኣፍቃሪት የብለይን ድዩ ትብል ዘለኻ? እወ፣ እንታይ ደኣ? እወ፣ እሱ ደኣ ኣፍቃሪት የብልካን፣ ግንኸ ዘፍቀርካያ ገለ የብልካን? ዘፍቅራ? ካብዚ ነገር እዚ ተውጻእኻንስ እንታይ ትኸውን? ንምንታይ ኢኻ ኣብዚ ነገር እዚ ኢደይ ክሕውስ ትደሊ ዘለኻ? ስማዕኒ፣ ሕጂ ኩሉ ነገር ገዲፍካ፣ እዚ ነገር እዚ ትገብሮ ዲኻ ኣይትገብሮን ኢኻ? ኖ፣ ኣይገብሮን እየ ትብል እንተኾንካ ድማ፣ ሮማ ኣላ ድያ ብስራሕ? ግርማይ ዓወት። ግርማይ ኣይትበለኒ! ደሓን፣ ቀርበልካ ኢለካ እየ ኣብ ገዛውትኻ ከባቢ ቆጺረካ። እሞ ኣብጺሕክኒ እኮ፣ በቃ ኣኽለኒ፣ ሕጂ ተመለሲ። ደሓን ንወይ ገዛኻ ከብጽሐካ። ኣነ ኸኣ ኮንትራት ታክሲ ገይረ ስለ ዝኸይድ ጸገም የብሉን። ጓል ንወዲ ተፋንወሉ ግዜ በጺሕና። ጌች፣ ዝደለኻዮ ንግርምሽ ክትረኽቦ ክሕግዘካ እየ። ኣነ ግን ዋላ ሓንቲ ገንዘብ ኣይተቐበልኩን። ንዕኡ ኣይኮንኩን ዝደሊ። እዋይ፣ ኣንቲ ከመይ ዝበለት ብርኽቲ መዓልቲ እያ። ንዓኺ ሰይዱለይ ጽብቕቲ። ወይ ተመስገን። የቐንየለይ ማማየ፣ ሎማዕንቲ ምሳኺ እንድየ ክውዕል መጽየ። እንታይ ኢኻ ትኸውን ዘለኻ? ሕራይ ዶ ይብልካንን? ሕራይ እኮ ይብለካ ኣለኹ ሕጂ እውን። እጃመይ ክገብር ግን እቲ ክገብሮ ዘለኒ ንገረኒ። እውይ ሓወይ፣ ሎማዕንቲ ፍሉይ በቃ። ማማ ኸኣ ማሕጎሰ ምቁንጻል ስኢናቶ በቃ፣ ውይ። ዋ። ሕራይ፣ ንግርማይ ናብዚ ንኽመጽእ እንተገበርኩ። ስምዕኒ ዶ እስኺ? ውይ፣ በስመ ኣብ። ደሓን ዲኻ ንዋይ? ኣቲ ይምልከተክን እዩ ብዛዕባ ደሓን ደይ ደሓን። እንታይ ኢኺ ጌርኪ? እንታይ ጌረካ ደይ? ቁሩብ፣ ቁሩብ ኣይትሓስብን ዲኺ? ስምዕኒ ዶ እስኺ? ውይ፣ በስመ ኣብ። ደሓን ዲኻ ንዋይ? ኣቲ ብዛዕባ ደሓን ደይ ደሓን ኣይምልከተክን እዩ። እንታይ ጌረካ ደይ? ተበዲለ ይቕረ ግበረለይ። ቁሩብ፣ ቁሩብ ኣይትሓስብን ዲኺ? ዋ፣ እንታይ ደይ ጌረካ? ዋ። ኣደይን ኣሕዋታይን ብሰንኪ ፍቕርኺ ክጽላላ እኮ እየን ደልየን። በስመ ኣብ። ልበይ ምሽት ኣቢልካዮ። ኡፍ። እዋ። መልኣኽ ካብ ሰማይ ዝወረደ መሲልወን ልክዕ ከምዛ እትመሸትክያ ሰንካ ብስንባደ ልበን ጠፊእወን። ኪድ መጋነኒ። ስምዒ እንዶ ደሓን ንሱ መጽናሓልኪ። ዋ፣ እንታይ ኾንኪ ከይነገርክኒ ከ ገዛ ከይድኪ? እሂ፣ ንገዛይ ፍቓድ ደልየ ኣሎ። ኦይ፣ ደሓን ደኣ፣ እዛ ሓፍተይ። ዳና ሓፍተይ፣ ገገዛና ደኣ። ኖ። ኣቤት። ዳናይት ሓፍተይ እባ ኣይትበለኒ። ዋ፣ እሂ፣ ሽምኪ ዶ ኣይኮነን? ዳናይት ሕራይ። ሓፍተይ ግን ኖ። ሕራይ ዳና ሓፍተይ። ዋ፣ ምሽ ዶ? ጽንሕ በል ትርእየኒ ኢኻ። እንታይ? ንስሙ ግደፎ፣ ገነተይ ኸ ደሓን ድያ? ገነተይ ደሓን እያ፣ ጽቡቕ ገዲፈያ። ፈቲናኒ ኢልካየን። ዋ፣ ምፍታው ጥራይ? ኣቲ ትፈልጢ ዲኺ ትማሊ ቀትሪ ዝጀመርኦ ዘረባ ሙሉእ ለይቲ ብዛዕባኺ ክዛረባ እየን ሓዲረን። ውይ፣ ተዓዲለ ተዓዊትለይ። እዋ፣ እይ፣ ገዛና ስለ ዝፈትዋኽስ ተዓዲልኪ። እዋ፣ ካብኡ ብላዕሊ እንታይ ደለኒ ኣነ? ስቕ ኢልኪ ኢኺ፣ ስቕ። ክኸይድ በሊ፣ ስራሕ ከዓ። ሕራይ፣ እሺ፣ ባይ። ቻኩር፣ ንዘን ቆልዑ ንሕዘሉ ንኽእል መንገዲ ትፈጥር ንስኻ ጥራሕ ኢኻ። ትዝታ፣ ጌች፣ ካብቲ ደሃብኩኹም ሚስጥር ንላዕሊ ደኣ እንታይ ክገብር ደሊኹምኒ? ካልኣይ ከኣ በየናይ መንገዲ እንታይ ክፈጥር? ነተን ቆልዑ ብኸመይ መንገዲ ናብዚ ከነምፀን ክትሓስብ ክትክእል ኣለካ። ኣነ ዝነብራሉ ቦታ ክነግረኩም እኽእል እየ። ካብዚ ንላዕሊ ግን ዝገብሮ የብለይን። ቻኩር፣ እንታይ ኾንካ ደኣ ተንሳሕብ ኣለኻ? ክትተሓባበረና እኮ ተረዳዲእና ኢና መስለኒ። ሓጊዘኩም እኮ። ካብዚ ንላዕሊ እንታይ ክገብር ይኽእል? ዝነብራሉ ቦታ እንደገና ወሲደ ከርእየኩም ይኽእል እየ። ናብዚ ንኸይነምፅን እንታይ ዘስግእ ነገር ኣሎ ድዩ? እንታይ ኾንካ ፈሪሕካ ኣብዛ ጉዳይ እዚኣ? መሊኡ እምበር፣ ክወስደን እንተዝደሊ ነይሩ ባዕሉ ምወሰደን ነይሩ። መን እዩ? ግርማይ። ከመይ ማለት? ማለት ቆልዑ እየን ኢልካየን እተን ቆልዑ። ብመኪና ሰሪቕና ናብዚ ተምፀናየን እንታይ ፀገም ኣለዎ ድዩ? ቀሊል ኣይኮነን ጌች። እዘን ቆልዑ ካብ ገዘን ናብ ዋላ ሓደ ቦታ ኣይንቀሳቐሳን። ስለምንታይ? ከም ቆልዑ መጠን ክፃወታ ክመሃራ ኣይወፃን ድየን ካብ ገዘን? ክፃወታ ኣይወፃን እየን። ምናልባት ዘድልየን ነገር እንተሃለዎ ከዓ ዓቢ ሓበን እዩ ሒዙለን ዝኣቲ። ትምህርቲ ይመሃራ እንድየን እተን ቆልዑ? ይመሃራ እባ። ግን ዓባይ ባስ ናይቲ ቤት ትምህርቲ እያ ንገዘአን ተመላልሰን። ካብኡ ከመይ ጌርካ ፈሊኻ ክትወስደን ትኽእል? እሞ ዝኾነ ሕሰብ ኣታ ወዲ። ነዚ እኮ እየ ገለ ሕሰብ ዝብለካ ዘለኹ። ኣብዚኣ እሞ ኣነ እንታይ እየ ክሕግዘኩም ዝኽእል? ውይ፣ ቻኩር፣ ገለ ፍታሕ ክትፈጥር ኣለካ። እዛ ዝበልኩኹም እያ። ካሊእ ዋላ ሓንቲ ክገብር ኣይክእልን። ኣታ ወዲ ክትርድአኒ ፈትን። ናብዚ ቅንኸ ክትምለስ ትደሊ ዲኻ? እዛ ነገር እዚኣ ክንፈትሓ ንኽእል እተን ቆልዑ ናብዚኣ እንተመፅአን እየን። እዚኣ ክትገብራ ትኽእል ከዓ ንስኻ ኢኻ። ነጊረካ ኣለኹ። ከመይ ክንገብር ከም ዘለና ሓሲብካ ፅንሐኒ። ቢኒ ደኣ ደሓን ዲኻ? ለንቅነ ሕማቕ ኣለኻ። ብፍላይ ከዓ ሎማዓንቲ። ፅቡቕ እምበር ኣለኹ። ብጣዕሚ ፅቡቕ ኣለኹ። እንታይ ኣሎ ድዩ ሓድሽ ነገር? እንታይ እዩ ዘጨንቐካ ዘሎ? ኣንቲ ሎማይ ተጨኒቐ ድየ ኣነ? ሕጂ ደሞ ኣነ ባህርያትካ ረሲዐ ክሕሱ ኮይኑ? ከምኡ መሲልኪ ደኣ እምበር ኣነስ ደሓን እየ ዘለኹ። ክንተሓባባእ ጀሚርና ዲና? እንታይ ኮንካ ዘይትነግረኒ? ዋላ ሓደ ዝተፈጥረ ነገር የለን። እስኺ ጥራይ ኣይትሻቐሊ። ግርማይ ዓርክኻ። እንታይ ደኣ ሽም ዓርክኻ ምስ ተፀውዐ ትስምዕ? ሮማ፣ ምስ ግርማይ ዓርከይ ካብ ዘይንራኸብ ነዊሕ ኢና ጌርና ዘለና። ግርማይ ዓርከይ እንታይ ኮይኑ ድዩ? እዋ፣ እንድዒ ብቐዳማይ ንሱ እውን ይጭነቕ ኣሎ ስለ ዝበልካንስ ምናልባት ብዛዕባኡ ከይትኸውን ኢለ። ኣይ፣ ናቱስ ኣይኮነን ኣጆኺ። እዋ፣ እሞ ናትካ እዩ። ኣንቲ ሮማ፣ ካብ መዓስ ኢኺ ክንድዚ ሕቶ እዚ ክትሓቲ? ካብዛ ንስኻ ትጭነቐላ ዘለኻ ኣትሒዘ። ኢሂ፣ ዘይሻቐል ድዩ ዝመስለካ? እሞ ኣነ ኸኣ ዝኾንክዎ የብለይን እኮ ኢለኪ። ሮማ፣ ሃየ እንዶ ግዳይ ቡን ግበሪ። ሕራይ ደሓን። ስምዓኒ ቻኩር፣ ንኽትሃድም ወይ ንኻልእ ነገር ተሓሲብካ እታ ሽጉጥ ኣብ ከብድኻ እያ ዘላ። ከቃጽለካ እየ። ናይ ቻኩር፣ ከመይ እሞ? ሕማቕ ኣለኹ ጌች። ካብቲ ዝቐነኻዮ ጸልማት ግን ሕጂ ሓይሽ መስለኒ። ስምዐኒ ቻኩር፣ ዋላ እኳ ፈጺምካ ክትእመን ዘይትኽእል ካሕዳም ሰብ ኩን፣ ግን ንህይወትካ ክትሓስብ ትኽእል ኢኻ፣ ዘዋጸካ ነገር ክትገብር ትኽእል ኢኻ ኢለ እየ ናብዚ ሒዘካ መጺአ ዘለኹ። ኣታ ጌች፣ እዚ ሂበኩም ዘለኹ ሚስጥር እኮ ብጣዕሚ ዓብዪ እዩ። እዚ ሚስጥር እዚ እንደገና ግርማይ ካባይ ወጻኢ ማንም ሰብ ክነግረኩም ከም ዘይክእል ጸቢቑ እዩ ዝፈልጥ። ስምዐኒ፣ ከምቲ ዝበልካዮ ናይ ግርማይ መቕጻዕቲ፣ ናይ ግርማይ ሞት ከስግአካ ይኽእል ይኸውን እዩ። ግን ልዕሊ ናቱ ናትና ሞት እዩ ከስግአካ ዝግብኦ ነይሩ። ኣቐዲምና እኮ ንሕና ካብ ሞት ምሒርናካ ኣለና። ካብቲ ንሕና ክንቀትለካ ዝግበአና ሞት እንኳዕ ኣምለጥካ እሞ፣ ቀጺሉ ዝስዕብ ነገር ከኣ ደሓን ሓቢርና ክንሪኦ ኢና። ምምላጥ እኳ ክንደየናይ ከመይ ዓይነት ሸይጣን ምዃኑ ኣጸቢቕኩም ትፈልጥዎ እንዲኹም። ሸይጣን ምዃኑስ ኣይፈለጥናን ኔርና። መላእኽቲ መሲሉ እባ ብእምነትና ተጻዊቱ። ከመይ ዓይነት ሰባት ምዃንና ቀስ ኢሉ ክፈልጠና እዩ። ደሓን። ከምቲ ትዝታ ዝበለቶ እዩ። ሕጂ እውን ደጊመ ከረጋግጸልካ ዝደሊ፣ ንስኻ ንህይወትካን ንነብስኻን ብምሕሳብ፣ ንሕና ንብለካ ጥራሕ ብምግባር፣ ነቲ ንደልዮ ነገር ክትተሓባበረና ክትክእል ኣለካ። እዚ ነገር እዚ ንሕና ብድበልናካ መንገዲ እንተ ደኣ ተሓባቢርካና፣ ግርማይ ኣይኮነን ክፈልጠካ፣ ከም ዘይጥርጥረካ ጌርና ኩሉ ነገራትካ ከም ዝስተኻኸል ክንገብሮ ኢና። እዛ ሓሲብናያ ዘለና ነገር ድማ ዝሓጸረትን ዝጸፈፈትን መንገዲ ስለ ዝኾነት፣ ናይ ግድን ኢኻ ኣብዛ ጉዳይ እዚኣ ክትተሓባበረና። ስምዓኒ ግርማይ፣ እቲ ቆልዓ ዝርከበሉ ቦታ ከርእየካ እየ። ብድሕሪኡ ናትካ ስራሕ ይተርፍ። ሕራይ፣ ብድሕሪኡ ኸ? ብድሕሪኡ ደኣ ንዓኻ ይምልከት። እስከ በል ቀጽል ክሰምዓካ። ትላገጽ ዲኻ ዘለኻ? ግርማይ፣ ኣይተላገጽኩን። ቦትኡስ ኣርኣኻኒ። እንተ ርእየካ ደኣ ናትካ ዕማም ይኸውን። እንታይ ከም ትገብር ጠፊእካ ሽዑ? ክቐትሎ ማለት ድዩ? ጋሕ ወተብሎ። ስምዓኒ ግርማይ፣ ቦትኡስ ኣርኣኻኒ። ከመይ ቢለ ከም ዝቐትሎ ከኣ ኣርእየኒ። ኣነ ዶ ንስኻ ጌርካኒ? ኣታ፣ እቲ ምውርዛይ ይጽናሓልካ። ንዓኻ ጠላዕ ሰብኣይ ግን እንታይ ክትገብር ከም ዘለካ ኣነ ግርማይ ኣይነግረካን እየ። ደሓን በል ሕራይ። ኣበይ እየ ክዝርከብ? ክወስደካ እየ ትሪኦ። ኣብ ዝሓጸረ ግዜ፣ ግዜ ከይወሰድካ ኸኣ ድፍእ ተብሎ። ኣቶ ግርማይ፣ ሕራይ እኮ ኢልናካ። ዝርከበሉ ቦታ ጥራሕ ርኤኒ። ስማዕ በየነ፣ ጽባሕ ናብቲ ስሩሕ ሒዘካ ኸይደ። ነቲ ቆልዓ ኸኣ ከርእየካ እየ። ኣነን ንስኻን ግን ግዜ ከይቀተልና ንቀዳደም እብለካ ኣለኹ። እንታይ ማለት እዩ ንቀዳደም? ንቀዳደም ደኣ። ኣነ ንሰበይትኻ ሮማ ከይደ ምስጢርካ ከይነገርኩዋ፣ ንስኻ ነዚ ቆልዓ ድፍእ ኣብሎ እብለካ ኣለኹ። ግርማይ፣ ኣብ ዝጠዓመንን ግዜን ቦታን ክገብሮ እየ። እንታይ ማለት እዩ ከ ንቀዳደም ኢልካ? እንስሳ ዶ ገበርካያ? ስማዕ በይን፣ ሕጂ ከም ሽንቲ ገመል ድሕሪት ከይትመልሰና። ኣነ እዚ ጉዳይ እዚ ኣብ ዝሓጸረ ግዜ ክትፍጽሞ እላበወካ ኣለኹ። ዝኾነ መመኽነይታ ክሰምዕ ኣይደልን እየ። ሕራይ እኮ ኢልናካ ሓንሳብ። ሕራይ ኢለካ። ግዜን ቦታን ጽባሕ ንራኸበሉ ጥራይ ንገረኒ። ደዊልካ ሓብረኒ። ሕራይ ኢልካ ጥራሕ ሕርረኒ። ሽጉጥ ገይረ ከሕርረካ እየ ክትፈልጥ። መዘርባዕ። ዝርርብ፣ ሓዳስ መጽሓፍ፣ ቀሊል፣ ንጹርን ውጽኢታውን ትምህርቲ ቋንቋ እንግሊዝ ክትመሃር ትደሊ ዶ? እዛ ሓዳሽ መጽሓፍ ደረጃ ብደረጃ ትምህርቲ ቋንቋ እንግሊዝ ካብ ናይ ቅድሚ ሕጂ ብዝቐለለ ክትመሃረሉ ትኽእል መንገዲ ከተትሕዘካ እያ፣ ከይትጠራጠር። ዝርርብ፣ ብውሕልነት ዝተሃንጹ ትምህርትታት፣ ብተግባር ዝተሰነዩ ኣብነታት፣ ምስ ቀጥታዊ መግለጺታት ሓቒፋ፣ እቶም ቋንቋ እንግሊዝ ብርእሰ ምትእምማን ክትዛረብ ዝሕግዙኻ መሳርሒታት ክትቅርበልካ እያ። ኣብ ውሽጢ እዛ መጽሓፍ ብቋንቋ ትግርኛ ብዝግባእ ብዝግባእ ዝተገልጹ ሰዋስዋት፣ ኣገደስቲ ቃላት ዝገልጹ ንኹሉ ኩነታት፣ ንዝተማሃርካዮም ዝፍትኑ መላመዲታት። ጀማሪ ተምሃራይ ዲኻ ዋላስ ንዝነበረካ ዓቕሚ ከተዕቢ ትደሊ ኢኻ? ብዘየገድስ ንኹሉ ደረጃታት ተጣምር ካብ ምዃና ካብ ብልጫ እዩ። ዝርርብ ንተምሃሮ፣ ሰራሕተኛታት፣ ሓደስቲ ስደተኛታት፣ ኮታስ ንዝኾነ ኣብ መዓልታዊ ህይወቱ ናይ ዝርርብ ዓቕሙ ከዕቢ ዝደሊ ሰብ ኣገዳሲት ምዃና ብዙሓት መምሃራን መስኪሮሙላ እዮም። ዝርርብ ፍኹስ ዝበለ ኣገባብ ኣቀራርባኣን ኣብ ዝኾነ ሰዓትን ቦታን፣ ኣብ ኣውቶቡስ ሃሉ፣ ኣብ ገዛ፣ ኣብ ናይ ስራሕ ዕረፍቲ ይኹን ኣብ ዝኾነ ቆጸራ ብዝቐለለ ክትመሃረላ ከም እትኽእል ኣይትጠራጠር። ነፍሲ ወከፍ ምዕራፍ ክርድኡኻ ብዝኽእሉ መግለጺታት፣ ቀለልቲ ኣብነታት፣ ምስ ፈኮስቲ ትርጉማት ዝተሃንጹ እዮም። ድሕሪ ደጊም ምድንጋር የለን፣ ገሚትካ ምርዳእ እውን ኣብቂዑ እዩ። እዛ መጽሓፍ ድልድል ቋንቋታት ትግርኛን እንግሊዝኛን ብውሕልነት ሃኒጻትልኩም ኣላ። ነዛ መጽሓፍ ካብ ዝስዕብ ዌብሳይት ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። ዝርርብ። እንታይ ዓይነት መንገዲ እዩ እንታ እዚ? ገና ካብዚ እውን ክንቅጽል ኢና ማለት እዩ? ጌች፣ ሽካዕ ኸዚ እኮ ምንም ኣይኸድናን። ወደ ግራ ኣባቲ። እንታይ ዘለዎ መሸጓሽጉ እዩ እዚ? እዚ ረሳሕ ግርማይስ ደቁ ኣብዚ ደብሪ እዩ ንዓና ዝወራዘየልና። ንስኺ እሱ ትብሊ ኣለኺ። ናይዚ ሰፈር ዘጓብዝ ተትርኢ እዮም ከ። ነንዶ ቆልዓ ጨዊኻ ንምውሳድ፣ ማንካ ኣልዒልካ ንምኻድ እውን ብጣዕሚ እዩ ከቢድ። ደሓን እሱ ናባና ግደፎ። ጥራሕ ትኽክል እታ ገዛ ጥራሕ ርእየና። እንታይ ደኣ ዝን ኢልካ? ስቕ ኢለ ብነብሰይ። ትፈልጥ ዲኻ በይን? እዚ ቆልዓ ምስ ረኣኻዮ ከመይ ደምካ ክፈልሕ ይመስለካ? ግርማይ፣ ድልዱል ኮይኑ ሓለዋ የሕዋቱ ኮይኑልካ ደኣ እምበር። ኣንታ ንመን ኢኻ ከምኡ ትብሎ ዘለኻ? ንዓይ ንግርማይ? ኣነ ግርማይ ኣነ ዕጡቕ በዓል ስረ 1000 ሰብኣይ ከም ዘይፍርሐኒ ትፈልጥ ኢኻ። ክላ ግደፈና። ብገንዘብካን ትንኩልናኻን ድላይካ ተገበርካ ምልክት ስብእና ከይመስለካ እዚ። ኣየ በይን፣ ኣይተረድአካን እምበር፣ እዚ እኮ ምልክት ስብእና እዩ። ኣነ ኸኣ ስብእና እየ ዘርእየካ ዘለኹ። ድላይካ ተትገብር ዶ ንዓይ ኣብዚ ሓጢኣተይ ተእትወኒ ኣለኻ? ድላይካ ምገበርካዮ እንዶ ነዚ ቆልዓ። እዋ፣ ስለምንታይ ብመገድኻ ገብሮ ኣለኹሲ ክሳብ ሕጂ ኣይተረድአካን? ደሓን በይን፣ ስለምንታይ ብመገድኻ ገብሮ ከም ዘለኹ ቀስ ኢሉ ክርድአካ እዩ። ኣብታ ሓጢኣትካ ክትጽምብረኒ ደሊኻ ደኣ እምበር ካልእ እንታይ ረብሓ ኣለካ? ብነብስኻ ጽቡቕ ነገር ኣየፍትወልካን። እስኻ በይን ደኣ እንታይ ጽቡቕ ነገር ኣለካ? መስክነይቲ ሮማ ደኣ ንዓኻ ክትብል እምበር። ኣታ ግርማይ፣ ኣፍካ ሕዘለይ። ካብዚ ናበይ ኢና ግዳይ ንገረኒ። በዚ ተዓጸፍ። ነዚ እንተዘይኮይነ ኣነ ግርማይሲ ብሕንጫል ቆልዓ ንክድፈር። በቃ እዚች ጋ ያዝያት ኣባቲ። ግርምሽ፣ እዛ ገዛ እዛ ካንሸሎ ታፍቲ ደላ፣ ፊት ለፊት ትረአ ደለኻ እያ። እዛ ዚንጎ ዘለዋ ድዩ? እዛ ዚንጎ ዘላ ማለት እዩ። ኦኬ። ናይታ ገዛ ካንሸሎ ፊት ንፊታ እያ ደላ እታ ገዛ። ኦኬ። ብጣዕሚ ጽቡቕ። ብናይ ብሓቂ ብትኽክል ትሕብረና ተለኻ ኣዝዩ ደስ ኢሉኒ ኣሎ። ብጣዕሚ ጽቡቕ ነገር እዩ። ምናልባት ክፉእ ነገር ሓሲብካ ከተታልል፣ ዘይኮነ ነገር ክትዛረብ እንተ ደኣ ትሓስብ ኣለኻ ግን፣ ኣቐዲመ ብህይወትካ ትቕልድ ከም ዘለኻ ክነግረካ ይደሊ። ተረዲእካ ሻኩር? ኣብዚ ሰዓት እዚ እዘን ቆልዑ እዚአን ኣብ ኢድና ከም ዝኣትዋ እንተ ደኣ ጌርካ፣ ይነግረካ ኣለኹ። ናብ ዝደለኻዮ ቦታ፣ ኣብ ዝደለኻዮ እዋን ብነጻ እየ ክሰደካ። ኣታ ጌች፣ ኣብዚ ሕጂ ሰዓት እኮ ካብ ማንና ካብ ምንም ብላዕሊ ብዛዕባ ህይወተይ እዩ ዘገድሰኒ። በቃ ጽቡቕ ንመለስ ትዝታ። በቃ ጽቡቕ ንመለስ። እዚ ቆልዓ ኣብዚኣ እዩ ዝሰርሕ። መጺኡ፣ መጺኡ፣ መጺኡ። ኣለካ። ኣንታ ግርማይ፣ ነዚ ርኢ ጸበላዕ ቆልዓስ ንምንታይ ኢኻ ዘየጥፋእኽዎ ትብል ዘለኻ? ኣንታ ዘይፈለጥካዮን፣ እዚ ክፉእ፣ ክፉእ፣ ክፉእ ሰብ እዩ። እዚ ማለት ግብሩ ኣንጭዋ ኣይትበትካን እያ። ከምዚኦም ዓይነት ክፉኣት ሰባት እንተሞይቶም ከኣ እዛ ዓለም እዚኣ ዕረፍቲ እያ ትረክብ። ኣንታ ስኻስ ቁሩብ ከ ሕፍረት ኣለካ ድዩ? ካባኻ ዝኸፍእ ሰብ ዶ ኣሎ? እዋ፣ በየነ እምበኣር ትደፍረኒ ኣለኻ ንዓይ ንግርማይ። ክትፈልጥ፣ እዚ ድፍረትካ ዋጋ ከኽፍለካ እዩ ጽባሕ ንግሆ። ኣንታ ከመይ ኢልካ ኢኻ ትጥምቶ ዘለኻ? ኪድ እሞ ንገሮ። ኬድካስ ቅተሎ ብለኒ ኣሎ በሎ። ግርማይ፣ እንታይ ኮንካ ኢኻ ትፈርሕ ዘለኻ? ኣነ ግርማይ፣ ኣነ ክፈርሕ? ኣነ ግርማይ ክፈርሕ? ደሓን በል፣ ከም ዘይፈርሕ እቲ ን20 ዓመት ኣብ ከብደይ ጸይረዮ ዝኸድኩ ምስጢርካ ንሮማ ከይደ ሕጂ ክነግራ እየ። ኣንታ ንዓማ ሓንሳብ ንዓ። ኣንታ እንታይ ኢኻ ትኸውን ዘለኻ? እዚ እኮ ጉዳይ ፍርሕን ዘይፍርሕን ኣይኮነን። እዚ ውሽልኽና እዩ ናትካ። ብዓንቀረ ኢኻ ሒዝካኒ ዘለኻ። እምበር ኣነ እውን ነዚ ርሂጸ በላዕ ቆልዓ ወስ ክብሎ ከማን ዓቕሚ የብለን። ዮ፣ በየነ፣ ትደፍረኒ እንዲኻ ዘለኻ? እዚ ንዓይ ድፍረትካ ኸኣ ዋጋ ክኸፍለካ እዩ ክትፈልጥ። እታ ኺድ ግደፈና። በቃ ርእየ ኣለኹ ነቲ ቆልዓ ንዓና ግዳይ። ጽቡቕ። እንቋዕ ረኣኻዮ። ኣነ ጉዳየይ ወዲኤ ኣለኹ። ዝተርፍ ጉዳይካ እዩ። ኣብ ዝሓጸረ ግዜ እዚ ነገር እዚ ክትፍጽሞ ኣለካ። ኣነ በየነ። ኣንታ ኣሕማሕ ኣይትበለለይ። ዋ፣ ሰብኣይ ዶ ኣይኮንካን? ኣነ ከማን ምስጢርካ ንዓመታት ኣብ ከብደይ ጸይረ ይኸይድ ነይረ። ሕጂ ኣሕማሕ ኣይደልን እየ ኣነ። እዛ ነገር እዚኣ ክትገብራ ኣለካ። ኖ፣ ኣነስ ኣይገብራን እየ ኢልካ ድሕሪት ገጽካ እንተጠሚትካ ግን ሮማ ኣብ ዝሃለወት ትሃሉ ግዜ ከይወሰድኩ ከይደ ቶክ ከብለላ እየ። ኣንታ እንታይ ኢኻ እሞ ክትረክብ? እንታይ ክትረክብ? እንታይ ክረክብ ድየ ቅተሎ ዝብለካ ዘለኹ? ከመይ ድበሉኻ ሽለት ኢኻ እታ? እንታይ ኢኻ ድሕሪት ከም ሽንቲ ገመል ትመልሰና ዘለኻ? እዛ ነገር ግበራ፣ በቃ ነዕርፍ ኩላትና። እዋ፣ ሕማመይ ጾረለይ። ኣነ ግን ሕማመይ ጾረለይ ተበልኩኻ ግን ሕማመይ ክትጾረለይ ኣይከኣልካን። ሓን ግርማይ። ዋ፣ ኣንታ ኣይትሓንሕነለይ ግርማይ ግርማይ ኢልካ። ንዓናይ ውሰደና ግዳ። ብገለ ገደል ደኣ ሸለው ከይተብለና እምበር። እሞ ትዝታ፣ እቲ ቦታ ከም ዝረኣኺ እዩ። እዘን ቆልዑ ኸኣ ግድን ናብ ኢድና ክነእትወን ኣለና። ግን ከመይ ከመይ ከም ንገብር ብጣዕሚ እዩ ጨኒቕኒ ዘሎ። ኣሸጋሪ ቦታ እዩ። እንታይ ዓይነት ሰፈር እዩ እዚ? ከም ዝበልካዮ ከቢድ እዩ ክኸውን፣ ግን ከኣ ግድን ክንወስደን ኣለና እዞም ቆልዑ። ሓደ ነገር ግን ኣብ ግምት ክንእትዎ ዘለና ነገር ኣሎ። ማለት ከምቲ ቸኩር ዝበለና፣ ግርማይ ነዘን ቆልዑት እዚአን ቅድሚ ሕጂ እውን ክወስደን ይጽዕር እንተ ደኣ ነይሩ፣ ሕጂ እውን እዚ ወንጀል እዚ ፈጺሙ ክሃድም ዝሓስብ እንተ ደኣ ኮይኑ፣ ግድን ነዘን ቆልዑ እዚአን ተማሊእወን ክኸይድ እዩ ክሓስብ። ተረዲኤካ ኣለኹ። ቀዲምና ከይወስደን እዩ ስኽፍታኻ፣ ሓቀይ? እወ፣ እወ። ቀዲምና እዘን ቆልዑ እዚአን እንተወሲድወን እኮ በቃ ተወዲኡ ኣሎ ማለት እዩ ኩሉ ነገር። ወላ ሓንቲ ነምፅኦ ነገር የለን። ጽቡቕ ኣለኻ። ስለዚ ምግቢ ከድልየና እዩ ማለት እዩ። ግድን። እንታይ ኣሎ ዝሓሰብካዮ? ኣነ ወላ ሓንቲ ዝሓሰብኩዎ ነገር የለን። ቀጥታ ካብቲ ገዛውቲ ንኸይንወስደን ናይቲ ሰፈር መናእሰያት እዮም ስኽፍታና፣ ሓቀይ? እወ፣ እዚ ትብልዮ ዘለኺ ካብቲ ካንሸሎ እውን እንተውፂእናየን ከጋጥመና ዝኽእል ዕንቅፋት ወይ ብድሆ እዩ። ክገርመኪ ዝዓበየ እውን ኣብቲ ውሽጢ ኣለና ዕንቅፋት። ናብቲ ውሽጢ ካንሸሎ እውን እኮ ማእለያ ዘይብሎም ተኻረይቲ እኮ እዮም ዘለዉ። ማእለያ ዘይብሎም ሰባት እዮም ዘለዉ። ስለዚ ካብቲ ሰፈር ክንወስደን ኣይንኽእልን ማለት እዩ። እወ፣ ካብኡ ዝከኣል ኮይኑ ይስምዐኒ። ምኽንያቱ ካብኡ ነዘን ቆልዑ እዚአን ምውሳድ ቀሊል ነይሩ እንተዝኸውን ግርማይ እውን ስጋዕ ሕጂ መጽንሐን። እሞ ወላ ለይቲ እቶም ሰፈር ምስ ደቀሱ ክኸውን ኣይክእል ማለት ድዩ? I don't know። ንሱ እውን ዝሰልጥ ኣይመስለንን። ምኽንያቱ እኹል ዓቢ ሓወን ኣለወን፣ ኣደኤን ኣላ። ከምቲ ዝበልኩ ኣብቲ ገዛ እውን ኣብቲ ካንሸሎ ማእለያ ዘይብሎም ተኻረይቲ እዮም ዘለዉ። ኣይመስለንን። ለይቲ እውን ዝሰልጠና ኮይኑ ይስምዐኒ። እሞ ክስታይ ዘይንገብር ካብቶም ናይቲ ሰፈር መንእሰያት ጌርና ዝሓተትዎ ገንዘብ ሂብና ብኦም ዘይነሳልጦ? ዋ፣ ክንደይ ኢልና ክንውድኦም ኣንቲ ትዝታ? ዘይሓሰብኮ ድዩ መሲልኪ? ብጣዕሚ እዩ ዝገርመኪ፣ ሽሾ እኮ እዮም። ንኽንደይ ሂብና ክንወጾ? ዋላ ካብኣቶምስ ኣትሊስት ዝእመን ሰብ፣ ደሓን ዝኾነ ሰብ ተረኸብና ኢልና ከነጻሪ እንተፈተና እውን ገርመኪ ግዜ ኣይኣኽለናን እዩ። ክንደይ ኣዋርሒ ክወስደልና? ብዙሓት እዮም። ካብኦም ዝእመን ሰብ ክትረክብ እውን ብጣዕሚ ከቢድ ግዜ ክወስድ እዩ። እዋእ፣ ከምዚ ተኾይኑ እሞ በቃ ሓሳባትና ካብቲ ሰፈር ወጻኢ ክኾን ኣለዎ። ኦ ትዝታ፣ ብጣዕሚ ዘጨንቕ ነገር ምዃኑ ፍሉጥ እዩ። ምኽንያቱ እዚ ነገር እዚስ ንነዊሕ ግዜ ይሓስበሉ ከም ዝነበረ ግርማይ ቸኩር ነጊሩና እዩ። ስለዚ ካብቲ ከባቢ ምውፃእ ብጣዕሚ ከቢድ ስለ ዝኾነ እምበር ግርማይ ምገበሮ። ብዙሕ ግዜ ንሱ እንዳሓሰበ ከም ዝነበረ ቸኩር ነጊሩና እዩ። ስለዚ ብኻሊእ መንገዲ ብኻሊእ ነገር ተሓሰብና ይሓይሽ ኢለ ይግምት። እሞ ጌች፣ እቶም ቆልዑ ንትምህርቲ ቤት ብሰርቪስ እየን ዝመላለሳ። ንምንታይ ነታ ሰርቪስ ጠጠው ኣቢልና ንዐአን ዘይንወስደን? ቀትሪ ምድሪ? እዋ፣ ተኾንኪ ትዝታ። ከመይ ጌርና ቀትሪ ምድሪ መኪና ጠጠው ኣቢልና ቆልዑት ብሓይሊ ውሪድና ካብ መኪና ክንውርድ ሓንቲ ደቂቕ ኣይንጓዓዝን። ሰብ ዋጭ ዋጭ ኢሉ ኩሉ ሰብ ክሕዘና። እዚ ክኸውን ዘይክእል ነገር እዩ። ምናልባት ደኣ ወይ ነቲ ኣውቲስታ ናይታ ሰርቪስ ንዕኡ ሓደ ነገር ከፊልና ዶ? ብዝኾነ ትዝታ፣ ንስኺ እዚ ነገር እዚ ዕሙቕ ክሕሰብሉ እሞ ኣነ እውን ከምኡ ክሓስብ ክቕኒ እዚ ክልተ ሰለስተ መዓልቲ ግን ከይደንጎና ሓደ ነገር ክንገብር ክንክእል ኣለና። ብኣ ጥራሕ ኢና ንግርማይ መዓንጥኡ ክንሕሮ ንኽእል። ጽቡቕ፣ እሺ። ሓደ ነገር ከዘኻኽረኪ ዝደሊ ትዝታ፣ ኢሎም ኣብዞም ንኣሽቱ ንኣሽቱ ነገራት፣ ኣብ ቀለልቲ ነገራት ከይተተኩሪ። ምኽንያቱ ከምቲ ኣቐዲመ ዝበልኩኺ ግርማይ ብዙሕ ነገር ፈቲኑ ከም ዘይኮነሉ እዩ ዘረድአካ እዚ ነገር እዚ። ስለዚ ብቐሊል ነገር ኩነታት ክስተኻኸለሉ ዝኽእል ነይሩ እንተዝኸውን ንሱ ምገበሮ። ስለዚ ንሕና ዝተረቓቐ ነገር ጌርና ኢና እዞም ቆልዑ ብኢድና ከነእትወን ንኽእል። ከምቲ ዝበልኩ ከምኣ ተጌርና ከዓ ነዚ ረሳሕ መዓንጣ ክብሪ ንቆርጾ ኣለና ማለት እዩ። ገንዘብና ከዓ ንመልስ። በቃ ሓድሽ ነገር ተሎ ክድውለልኪ እየ። እዘን ክልተ ሰለስተ መዓልቲ ግን የዕሚቕኪ ሕሰቢ። ኣነስ ብዩኒ ሎሚ ሎምስ በቃ ስቕ ኢሉ እቲ ቀደም ኣብ ግዜ ንእስነትና ንገብሮ ዝነበርና ነገራት ስቕ ኢሉ ዝከረኒ በቃ። ኣይ ሓቅኺ እንዲኹም። ኣነ ንስኽን ዘሕለፍናዮ ንእስነት እኮ ይድገምኒ። እስከ በሊ ገለ ካብቲ ብንእስነትና ኩለና ዘሕለፍናዮ ቁሩብ ኣዕልልኒ። ንዓይ ከኣ ገለ እንትዝታ ንድሕሪት ተመለሰኒ። ኣነ ንኣየነይቲ ድየ ፈጺመ ዘይርስዓ መስለካ? እታ ክትሓተኒ ኢልካ ድፍረትካ ኣኸኻኺብካ መጺኻ፣ በቃ ኣብ ቅድመይ ምስ በጻሕካ ብፍርሒ ረሃጽ ንረሃጽ ዝኾንካላ መዓልቲ ፈጺመ እየ ዘይርስዓ። ኣይ፣ ንስኺ ከኣ ነዚኣ ሒዝኪ ዶ? ኣንቲ ሮሜ፣ ከመይ ዲኺ ማርያም ትመስሊ ነይርኪ? እዚ እኳ ደኣ ኣነ ደፋር ኮይነ ደኣ እምበር፣ ጓል ዓምኻ ዶ ሕተቲ? ዋ፣ የቐንየለይ። ኢዳ እንተኾይኑ ዶ ይሕተት? ተፍቂርካ ደኣ ሕተትዋ። ኣነስ በሊ ክነግረኪ። ኣንቲ ሮሜ፣ ጓል ሃብታም እኮ ብቐሊሉ ኣይትድፈርን እያ። ንስኺ ከኣ ምስቲ መልክዕኺ ንመልኣክ ከም ዘይድፈር እዩ ገይርዎ። ኣይ፣ መጋነኒ። ከጋንን እንዳ ደሊኻ እምበር። እንታይ ከጋንን ደኣ? ሕሩመይ ኢለ ኣነ። እዚ እኳ ደኣ ኣነ ኮይነ ዘለኒ ትብዓት ኣኻኺበ እየ ሓቲተኪ እምበር። እዋ። እሞ ኣነ ሮማ ኣነ ክዓጠኒ ዶ ኮይኑ? ኣፍቂርካኒ ኣለኻ ኢለ ነዛ ፍርሕኻ ቀልል ኣቢለልካ። ደይ ብቐደሙስ ነቲ ሃፍትኹምን ነቲ መልክዕኽን ቁሩብ ዘፍርሐኒ ነይሩ እምበር፣ ኣነ እውን ንስኺ ተፍቅርኒ ከም ዝነበርኩ እኮ እፈልጥ ነይረ እየ። ተዘየፍቅረካስ እባ ኸኣ ኣይኮነን ዶ ኣፍቂርካኒ ኣለኻ ክብለካሲ ቀጥታ ካብታ ስራሕ መባረርኳ። እዋ። ኣብኣ ከለኹ። ኣንቲ ጓል በሬ፣ ከመይ ኢኺ ደፋርን ደረቕን ነይርኪ? ሕጂ ሕስብ ከብሎ ከለኹ እኮ ሕራይ ትብልኒ ኮይኑ ከማን ይስምዐኒ ነይሩ። ሕጊ ተፈጥሮ ደኣ ኣይሰዓርን እዩ እምበር፣ ኣነስ ከም ብሓድሽ ክምለሰለይ ምደለኹ። በቃ ካብታ መጀመርያ ዕለት ፍቕሪ ዝጀመርናላ ካብኣ ተዝምለስ ደስ ምበለኒ። ሓቅኺ እንዲኺ። ጥዑም መዓስ ዝጽገብ ኮይኑ። ብሓቂ። ኣንታ ብዩኒ፣ እንታይ ደኣ ግዜ ንእስነትና ኣልዒለ ኣብ ዘይኮነ ምስትንታን ሸሚመካ መስለኒ። እንታይ ደኣ ኣብ ሓሳብ ኣቲኻ? ኣንቲ ሮሜ፣ እዚ ኣብ ልዕሌኺ ዝፈጸምክዎ ጌጋ እኮ ንድሕሪት ተትምለሰለይ ኣይምፈጸምክዎን። ናይ ምንታይ ጌጋ ኢኻ ትብል ዘለኻ? እንታይ ማለትካ እዩ? ናተይ ጸገም ፈሊጠ እኳ እስኺ ክትወልድን ክትዘምድን ምሳኺ ፍቕሪ ምጀመርኩ ነይረ። ግደፍ በየነ፣ በየነ ግደፍ። እዚ ክሳብ ሕጂ ዘለናዮ ፍቕሪ፣ ጥዑም ፍቕሪሲ ክትድምስሶ፣ በቃ ከም ዘይነበረ ክትገብሮ? እንታይ ገደደ? ካብ ካልእኺ ድቂ ምሓዝኪ እሞ ውሉድኪ ዳዕበና ኸኣ ሓዳርና ምገበርና ነይርና። ዘይነበረ? ኣንታ እንታይ ግብሩ እዩ ዝኸ? ኣነስ ካብ ካልእ ወሊደ ክመጻካ? ኣንቲ ሮማይ፣ ዘይስቕ ኢልካ ሓሳብ እንዳኣሉ። ምኾነ ዶ ኢለ ስቕ ኢለ ሓስብ። ኣነ ሕጂ ካብ ካልእ ወሊደ ተትጸንሕሲ ባህ ኣይምበለክን? ዋእ። እንድዒ። ግን ከኣ ኣይ ብፍቕርኻ ዕብድቲ እንድየ ነይረ። ደሓር ከኣስ ምሳይ ከለኻ እንኳዕ ኣይኮነ እምበር ቅድመይ ዝገበርካዮ ተዝኸውን እንድዕኻ እምበር ደስ ምበለኒ። ኣንቱም እንታይ ደኣ ኣብ ሓሳብ ኣቲኹም? ኢሂ ተጋግየ ድየ? ኣይ ውሉድካ ውላደይ ማለት እንድዩ። ሮማየ፣ እስኺ ደኣ ለዋህ እንዲኺ። ምተቐበልክኒ ኔርኪ። ስድራኺ ግን ከመይ ቢሎም እዮም እሞ ክቡኒ? ንዝወለደይ ንህብ ኣይንና ኢሎም ነዛ ጥቓኺ እኳ ኣይመቕረቡኒ ነይሮም። እሱ ደኣ ኣይኮነን ወሊድካ፣ ውላድ ሃልይካ እንዳፈለጡስ ከም ዘይትወልድ እንዳፈለጡ እንዴ ምስ ስድራይ ተኸሳሲረ ምሳኻ ዝነብር ዘለኹ። ኣቦይ ጥቓይ ምቕራብ ከሊእካ ድዩ? እሱ ደኣ እወ ሓቅኺ። ነዚ ኩሉ ብድሆታት ሰጊርኪ እንዲኺ ምሳይ ትነብሪ ዘለኺ። ሮማየ፣ ኣነ እኮ ብኣኺ ዕጉብ እየ። ኣነስ ምተቐበልኩኻ ነይረ። እንተ እዚ ካብ ካልእ ወሊድኪ ገለ ትብሎ ዘለኻ ግን ዘይነበረ ኣይወግዕን። ደሓር ከኣ ሓጢኣት እውን እኮ እዩ። ብኬሚካል፣ ብሕብሪ፣ ብሓውን ካልእን ዝተበላሸወ ጸጉሪ ርእሲ ከም መግቢ ኮይኑ ኣብ ምግልጋልን ናብ ንቡር ኣብ ምምላስን ልዑል ትሕዝቶ ዝውንን ኣጎር ኦርጋኒክ ኮንዲሽነር። ኣጎር ኦርጋኒክ ኮንዲሽነር ኣቐዲምና ብኣጎር ሳሙና ብምሕጻብ ምስ እንጥቀመሉ ኣዝዩ ውጽኢታዊ መግቢ ርእሲ እዩ። ካብ ዳዕሮ፣ ካዝሚር፣ ሼባታ፣ ኮኮባታ፣ ኣቨካዶ፣ ዕረ፣ ጅንጅብል፣ ኣበሱዳ፣ ጋባን ካልእን ዝተዋጽአ ኮይኑ፣ ካብ ዝኾነ ኬሚካላዊ ቀመማት ነጻ፣ ምስ ኣመጋግባና ኮነ ትሕዝቶ ቆርበትና ልዑል ቅርበት ዘለዎ ኮይኑ ስለ ዝዳሎ ኸኣ፣ ይበል ዘብል ትሕዝቶ ይውንን። ገዚእኩም ክትጥቀሙ፣ ክትሸጡ፣ ከተከፋፍሉ ምስ ትደልዩ፣ ኣብ ዩናይትድ ኪንግደም ዝርከብ ሕጋዊ ትካልና ወይ እውን ተጠቒሱ ዘሎ ዌብሳይት ኣድራሻና ክትጥቀሙ ትኽእሉ። ብቐጥታ ንምእዛዝ ከኣ ካብ ፕሌይ ስቶር ኣጎር ኣፕሊኬሽን ምጥቃም ይከኣል። እንድዒ ንስኺ እምበር ኣነስ ምተቐበልኩኺ ነይረ። እንታይ ድየ ድሓስብ ሮማይ? እንታይ ትሓስብ? ሮማይሲ ቅድሚ ምሳይ ምልላያ ገለ ውላድ ህልዋ ዶ ኢለ ሓስብ። እዚ ኸኣ ጠፊኡኪ ዶ? ባህጊ ናይቲ ውላድ እንዳኣሉ። እሞ ተጸሊልካ ኣለኻ። ከምዚ ክትሓስብ ተጀሚርካ ዳ ዓቢድካ ኣለኻ ማለት እዩ። ኣነስ ውላድ ዝኣክል ነይርንስ ካባኻ ክሓብኦ? ኣንቲ ደይ ሓሳብ እንዳኣሉ። ኣነ ሕጂስ ቀደም ዝወለድኮ ውላድ ኣለኒ ተዝብለክስ እንታይ ምሓሰብኪ? ዋ ኣንታ ብዩነይ እንታይ ደኣሉ ናይ ቆልዑ ዝመስል ዘረባ ክንሱስ በቃ ክኸብድ። ዋ ግደፈና በጃኻ። እንታይ ኣምጽኦኻ ክንድዚ ጭንቀት ብሓሳብ? ዋ። ኣንቲ ሮማየ ደይ ኖርማል ሕቶ እንዳኣሉ ሃዮ ግዳይ እንድምልስለይ። ዋ ግድን ዲኻ ክምልሰልካ ደሊኻ? ድሓርካስ እንታይ ኣምጽኦ ክንድዚ ዝኽብደቱ ሕቶ? ዎው። ምሽ ናይ ቆልዑ ዝመስል ሕቶ ክትብሊ ጸኒሕኪ? ኣሻቡ ደኣ ከበደኪ። ግደ ሓቂ ቀላል ከምዚ ናይ ቆልዑ ትመስል ሕቶ እንድያ መሲላትኒ ነይራ። ግን ብዩነይ። ኣንቲ ሮማይ እንታይ ደኣ ግን ኢልኪ ስቕ ኢልኪ? ሓቂ ዶ ክዛረብ? ኣነ ንዓኻ ፈጺመ ክሕስወካ ኣይክእልን ድየ? እዛ ሕቶኻስ ዋላ ጸወታ ደኣ ትምሰል እምበር እንድዒ ከይተረድኣንስ ነዛ ውሽጠይ ኣቃጽል ኣቢላቶ። ኣንቲ ሮማይ ኣነ በየነስ ቅድሚ 25 26 ዓመት ውላድ ተትህልወኒ ነይሩስ እዚ እኮ ናይ ውሽጠይ ነገር እዩ ዝገልጸልኪ ዘለኹ እምበር ኮይኑ ማለት እኮ ኣይኮነን። ደይ ሓረግ ወለደይ እዩ ዝቕጽል። ኣይትቀየመኒ ኣሚነይ። እንድዒ ሰብ ግዲ ኮይነስ በቃ ሕማቕ ሕማቕ ሓሳብ ጥራይ እዩ ዝመጸኒ። ኣነ ንስለ ፍቕርና ክብል ተሓራሚት ውላድ ኮይነ ግዜ ንእስነተይ ኣሕሊፈስ እቲ ምእንትኡ ኢለ ዝሰዋእክዎ ግዜስ እሞ ኸኣ ንስኻ ውላድ ኣለኒ ክትብለኒ? እሞ ድማ ውላድ ዝኣክል ክትሓብኣለይ? እወ ሮማየ፣ ግን መሕበኢ ድዩ ዘሕመኪ ዘሎስ ውላድ ምውላደይ? ኩሉ ንሱ እንዳኣሉ ደይ ሓደ እዩ። ወሊድካ ክንስኻስ እሞ ኸኣ ስጋዕ እዛ ሕጂ ሰዓት እዚኣ ክትሓብኣኒ? ውይ ከቢድ እዩ። ኖ ኖ ኖ ኖ ዋ ኖ ኖ። ኣንቲ ሮማየ እንታይ እዩ ሞት ዝኸብድ? ዋ ኣንታ ብዩኒ እንታይ ደኣ ተሪርካኒ? በለጽ ትንኩልና እያ እዚኣ። ድሓር ከኣ እዚ ሕጂ ትብለን ዘለኻ ቀደም ቅድሚ እዚ ሓዳር ምግባርና ተዝኸውን ካልእ ምኾነ መስለኒ እቲ ዛንታ። ብኸመይ ደኣ ሕጂ ዘለናዮ ህይወት ካልእ ምኾነ ነይሩ ኢልክኒ? ኣንታ ቢኒ፣ ወላ ደኣ ረዚን ፍቕርን ፍትወትን ኣብ ልዕሌኻ ይንበረኒ ደኣ እምበር፣ ንኸይገድፈካ እኮ ዝሕዘኒ ሕልናዊ ግዴታ ነይርኒ እዩ። ነይርንን ኣለንን እዩ። ሕልናዊ ግዴታ? ከመይ ማለት እዩ? ዋእ፣ ስድራይ ናይ ውላድ ዝነበሮም ሃረርታ ትፈልጥ ኢኻ። ደሓን እስከ ኣብቲ መጀመርያስ ኣምላኽ ክህቦም እዩ ኢሎም ተጸብዮምና። ደሓር ግን ካባኻ ፈላልዮም ምስ ካልእ ከመርዕውኒ ዘይገበርዎን ዘይኣለምዎን ነገር ነይሩ ድዩ? ስለዚሲ ንስለ ስድራይ ጥራይ ክብል ሕልናይ ጓዕጺጸ ካባኻ ክፍለ ኣይመረጽኩን። እዚ ኩሉ ጉጥያ መሓዙተይ ተጻዊረ፣ ጸርፊ ስድራይ ተጻዊረ፣ እምነትናን ፍቕርናን ከየጉድል ምስ ነብሰይ ቃል ኣትየስ ወሊድካ ክትጸንሓኒ ብዩነይ? እንድዒ፣ ወሊድካ ተትጸንሓንስ ሓሳብ ስድራይ ምገበርኩ መስለኒ። ፍቕሪ እምነት እዩ። እምነት እውን ካባኻ ንኸይፍለ ቀይድኒ እዩ። በቲ ሽዑ ዝመጸኒ ዝነበረ ግፍዒ እሞ ኸኣ ወሊድካ ተትጸንሓኒ እንድዕኻ እምበር ጸጉረይ መሊጠ ጥራሕ እግረይ ኣብዚ ጎደናታት ኣዲስ ኣበባ ምረኸብካኒ። እውይ ቢኒ፣ ወሊድካ ክትጸንሓኒ ኣብዚ ሕጂ እዋን እሞ ኸኣ ኣነ ዕድመይ ምስ ኣሕረርኩ። እንድዒ፣ ዋእ፣ እንድዒ፣ እንድዒ። ውይ ቢኒ፣ እንታይ ደኣ? እንታይ ደኣ ኾንካ ትነብዕ? እንታይ ደኣ ኾንካ? ደልሃመት፣ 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 ደልሃመት። ጉዕዞ ኮይኑ እሾኽ ብእሾኽ ብዘይመርገጺ፣ ጥልመት ምክሕሓድ ኮይኑ መናወጺ። ሰብ እውን እቲ ክቡር ኮይኑ መላገጺ። ዓለም ጠምትና እሞ ሰብ ክባ ምረጺ። ውረድ ደይብ እምባ ሩባ ሕልሚ ምንባረይ ንክረኽባ። እንክቃለስ ኣብ ጸላም ብሃሰስ ዝደኸመት ነብሰይ ንኽትድበስ። ፍቕሪ ሰዓሪ ሓጎስ ንበሪ ዕርቂ ንመዛኑይ ፍቕሪ መሃሪ። ነንኽጓዓዝ መኻልፍ ኣይትኹኑ፣ ምስ ቅንኢ ቅንኡ ንዑ መሳይ ይኹኑ።